መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልዉ ተስፋ ይገብር። ብዙሓት እንታይ ሓቲቶምኒ፣ እዚ 0.5 እንታይ እዩ? ሽቶያክላስ 1 እንድሕር ኣለካ እንታይ ማለት እዩ ኢሎምኒ። እዚ ከዓ እንታይ እዩ? ኪንደርፍራይቤትራግ ማለት እዩ። እዚ ከዓ እንታይ እዩ? ቆልዓ እንድሕር ኣለካ፣ ንኣብነት እንድሕር ተፈላለኻ ኣለኻ ወይ እንድሕር ምርዑ ዘይኮንካ ከማን፣ ዜሮ እቲ ቆልዓ ስኒ፣ እቲኣ ሓንቲ ስኒ ኣብ ክልተ ትምቀል ማለት እያ። 0.5 ኣባኻ ኣሎ እቲ ቆልዓ፣ ኣብቲ ናትካ ናይ ቀረፅ ትኸፍለሉ ሎንሽቶያካርት ማለት እዩ። ኣብ ኣደ ከዓኒ እቲ 0.5 ኣሎ። እዚ ከዓ እንታይ ማለት እዩ? ኣብ ወርሒ ኣብዚ እዋን እዚ ማለት እዩ፣ ዓመት ዓመት ክቀያየር ይኽእል እዩ። ካብ 2023 ግን ኣብዚሖሞ ኣለዉ። 375 ካብቲ ደሞዝካ ነቲአን 375 ኣብ ወርሒ ቀረፃ ኣይትኸፍለለን ኢኻ ማለት እዩ። ብሓፂሩ ኣብ ዓመት ከዓ ልዕሊ 4000 ይበፅሕ ማለት እዩ። ቀረፃ ኣይትኸፍለሉን ኢኻ። እዚ ከዓኒ ክሳብ እቲ ቆልዓ 18 ዝኣክል ወይ ድማኒ ዩኒቨርሲቲ እንድሕር ኣትዩ ክሳብ 25 ዓመት ዝኸውን፣ በቃ እዚ ማለት እዩ። በርኪ ብዙሓት ሓበሻ ይገርሞም እዩ። እዚ 0.5 እንታይ እዩ ገለ ይብሉኻ እዮም። ኣብዚ ብዙሕ ነገር ካልእ ክውስኸሉ ምኸኣልኩ፣ ግን ያ እቲ ኣርእስቲ ክትቅይሮ ከማን ትኽእል ኢኻ። ንኣብነት ኣቦኡ እንድሕር ዘይትፈልጥ ኮንካ፣ ኣበይ፣ ኣዞ ኣቦኡ ዘይትፈልጥ ኮንካ ከም ኣደ ክልቲኡ ሓደ ናባኻ ክትገብሮ ትኽእል ኢኻ። ግን እዚ ኢታት ዲቴይል ስለ ዝኾነ ኣብዚ በብሓደ ከምፅኦ ይደሊኒ። ሕቶ ከማን ብኮመንት ክምልስ ኣይክእልኒ ኣብ ከምዚ ኣርእስትታት፣ በርከ ዝኾነ ነገር ከምዚ ክተረድእ ከለኻ ዝያዳ ኣፅፍሕ ኣቢልካ ኢኻ ክተቕርቦ ዝግብኣካ ባህሊት እየ ኣነ። ቅድሚ ሕጂ ኣብቲ ናተይ ዩቲዩብ ከማን ክንደይ ቪድዮታት ናይ ቀረፅ፣ መዓስ እዮም ዝወስዱልና፣ ከመይ ጌርና ኢና ክንመልሶ ንኽእል፣ ክንደዮም ክመልሱልና ዝግብኦም፣ እንታይ እንታይ እንተ ኣመዝጊብና ኢና ዝምለሰልና ኢለ ኣምፅአ ነይረ። እሱ ግን ብዙሕ ኣይተረኣየን ኣሎ። ስለዚ እዚ ኣርእስትታት እንድሕር ትግደስሉ ኮንኩም ቅድም እሱ ረኣይዎ። ድሕሪኡ እንድሕር ያ ገዳስነት ርኤ ኣብቲ ሕብረተሰብና ካልእ ዝያዳ ኣስፊሐ ከምፅእ ይኽእል እየ። እቲ ቪድዮታት ቁሩብ ንውሕ ዝበለ እዩ፣ 20 ደቂቕ፣ 30 ደቂቕ ከከም በርከ ኣፅፊሐ እየ ክስታይ ቀሪበልኩም ዘለኹ። ወይ ድማ ቪድዮታት ይትረፈኒ እንድሕር ትብሉ ኮንኩም ከዓኒ ኣብቲ ሽቶያ ብቓታ ከዓ ክትሓቱ ትኽእሉ ኢኹም። ያ ወይ ኣብ መንግስቲ ትካላት ከማን ኣሎ፣ ፊናንስ ኣምት ከማን ክትሓቱ ትኽእሉ ኢኹም። መዓስ እየ ኣባይ ጥራይ ክገብሮ ዝኽእል ገለ ኢልኩም ኩሉ እቲ ሕቶታትኒ ኣብኡ ክትሓቱ ይሓየሽ ማለት እዩ። ካብ ብኮመንት፣ እዚ ከምዚ ኣብ ኮመንት ክምልስ ኣይደልን እየ። ፀፊሑ ብኮመንት ከዓ ዝምለስ ሕቶታት ኣይኮነን። እዚኣ ከዓ ክትርድኡ።